ኣብዚ ቅንያት ብተደጋጋሚ ኣርእስታት ማዕከናት ዜና ብሒቱ ሰፊሕ ሸፈነ ክወሃቦ ዝተረኣየ ጉዳይ እንድሕር ኣሎ፣ ብርክት ዝበላ ሃገራት ንፍልስጤም ብዕሊ ከም ሃገር ኣፍልጦ ክህብኣ ምዃነን ዕላዊ ምግባረን እዩ። ፍልስጤም ድሮ ብልዕሊ 150 ሃገራት ከም ሃገር ኣፍልጦ ተዋሂብዋ ክንሱ፣ እዚ ሓድሽ ብገለ ሃገራት ንፍልስጤም ናይ ሃገር ኣፍልጦ ክንህብ ኢና ዝብል መግለጺታት ብኸመይ እዩ ኣርእስታት ማዕከናት ዜና ብሒቱ ንዝብል ሕቶ ድማ፣ እተን ሃገራት ቀንዲ መላፍንቲ እስራኤል ዝኾና ሃገራት ምዕራብ ብምዃነን እዩ። ዓባይ ብሪጣንያ፣ ፈረንሳ፣ ካናዳ፣ ኣውስትራልያን ንፍልስጤም ከም ሃገር ድሮ ኣፍልጦ ዝሃባ ሃገራት ኮይነን ኣለዋ። ብዙሓት ተሪፈን ዘለዋ ሃገራት ከኣ ነዚአን ተኸቲለን ንፍልስጤም ከም ሃገር ኣፍልጦ ክህብኣ ተኽእሎ ከም ዘሎ እዩ ዝግለጽ። ንፍልስጤም ከም ሃገር ኣፍልጦ ዘይህባ ሃገራት ኣብ ዓለም ውሑዳት ኮይነን፣ ኣብ ኣፍሪቃ ከኣ ዳርጋ ክልተ ጥራይ እየን። ካብ 1980ታት ኣትሒዙ ብዙሓት ሃገራት ኣፍሪቃ፣ ሽዑ መራሒ ፍልስጤም ዝነበረ ያስር ዓራፋት ኣብ ርእሰ ከተማ ኣልጀርያ ኣልጀርስ ናጽነት ሃገሩ ምስ ኣወጀ፣ ንፍልስጤም ኣፍልጦ ሃገርነት ሂበን እየን። ኣብቲ ሽዑ እዋን ከኣ ካብ መግዛእታዊ ሓይልታት ናጽነት ረኺበን ብዕድመ ንኣሽቱ ዝነበራ ብርክት ዝበላ ሃገራት፣ ከምኡ እውን ኣብ ስልጣን መጺኦም ዝነበሩ ከም ሳንካራ ዝኣመሰሉ መራሕቲ፣ ኣንጻር ባዕዳዊ ሓይልታት ዝገብርዎ ዝነበሩ ቃልሲ ምስቲ ናይ ፍልስጤም ኩነታት ብምዝማድ ንፍልስጤም ከም ሃገር ኣፍልጦ ክህብዋ ተራእዮም ነይሮም እዮም። ካብ ሽዑ ጀሚሩ ከኣ በብግዚኡ ንፍልስጤም ብዙሓት ኣፍልጦ ሃገርነት ክህባ ተራእየን ነይረን እየን። ህላወ ፍልስጤም ከም ሃገር ሓቂ እኳ እንተኾነ፣ ብተግባር ልኡላውነታ ዝተረጋገጸን ምሉእ ተቐባልነት ዘይረኸበትን ብምዃና ግን፣ ኣብ ግብሪ ከም ሃገር ዶባታ ዝተሓለወ ዘየላ ሃገር እያ። ፍልስጤም ልዑል ዓለም ለኻዊ ኣፍልጦ ዘለዋ እውን እንተኾነት፣ ኣብ ሃገራት ወጻኢ ልኡኻ ዲፕሎማሲ፣ ከምኡ እውን ንኦሎምፒክ ሓዊሱ ኣብ ውድድራት ስፖርት ዓለም ካብ ዝሳተፋ ጋንታታት ሓሊፉ፣ ከም ሃገር ርእሱ ዝኸኣለ ሰራዊት፣ መንግስቲ፣ ከምኡ ድማ ሃገራዊ ኣቃውማ ዘለዋ ሃገር ኣይኮነትን። ኣብ ውሽጣ ምክፍፋል ዘለዋ፣ ኣብ መንጎ ፈታሕን ሓማስን እቲ መሬት ዝተመቕለ፣ ማለት ምዕራባዊ ገማግም ኣብ ትሕቲ ፈታሕ፣ ቃዛ ድማ ኣብ ትሕቲ ሓማስ ኮይኑ እትመሓደር ሃገር ኮይና እያ ጸኒሓ። ምስ እስራኤል ከኣ ንነዊሕ እዋን ዝጸንሐ ምስሕሓብ ዘለዋ ብምዃኑ፣ ርእሱ ዝኸኣለ ዶባት፣ ርእሰ ከተማን ሰራዊትን ዘለዋ ሃገር ክትከውን ኣይከኣለትን። ኣብ ከምዚ ኩነታት ኣብ ኣፍሪቃ እተን እንኮ ንፍልስጤም ከም ሃገር ኣፍልጦ ዘይሃባ ሃገራት ኤርትራን ካሜሮንን እየን። ብዙሓት መራሕቲ ሃገራት ኣፍሪቃ ንዝነበረ ቃልሶም ምስ ናይ ፍልስጤም ብምዝማድ ንፍልስጤም ከም ሃገር ኣፍልጦ ኣብ ዝሃብሉ፣ እታ ንነዊሕ ዓመታት ብባዕዳውያን ሓይልታት ዝተገዝአትን ንነዊሕ ዓመታት ዝቐጸለ ዕጥቃዊ ቃልሲ ብምክያድ ናጽነታ ዝተጓናጸፈትን ኤርትራ ግን ንፍልስጤም ካብ መጀመርታ ኣትሒዛ እያ ክሳብ ሕጂ ከም ሃገር ኣፍልጦ ዘይሃበታ ዘላ። ኤርትራ ኣብዚ እዋን ምስ ፍልስጤም ዝደናገጽ መግለጺታት ተውጽእ እኳ እንተኾነት፣ ክሳብ ሕጂ ግን እቲ ንፍልስጤም ከም ሃገር ኣፍልጦ ምሃብ ዝብል መርገጺ ኣይለወጠቶን። ኤርትራ ነቲ ብዙሓት ምዕራባውያን ሃገራት ዝድግፍኦ፣ ከምኡ ድማ ሕጂ ገለ ሃገራት ዓረብ ክጉስጉሳሉ ዝረአ ዘሎ ፍታሕ ክልተ ሃገራት ኣብ ግብሪ ክውዕል ዘይክእል፣ ዘይክውን ብምባል እውን ኣይትድግፎን እያ። ሚኒስትሪ ወጻኢ ጉዳያት ኤርትራ ኣብ ነሓሰ 2011 ኣውጺእዎ ኣብ ዝነበረ መግለጺ፣ መንግስቲ ኤርትራ ንፍታሕ ክልተ ሃገራት ኣይድግፎን እዩ፣ ውሁብ ኩነት ዝብል ሓሳብ እውን ኣይቅበሎን እዩ ኢሉ ነይሩ እዩ። ብኣንጻር ናይዚ መግለጺ ከኣ ተጋራጫዊ ብዝመስል መልክዕ፣ ፕሬዚደንት ኢሳያስ ኣብቲ ድሕሪ ሓደ ወርሒ ኣብ መስከረም ናይ 2011 ብዝተኻየደ መበል 66 ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ኣብ ዘስምዖ መደረ፣ ሃገረ ፍልስጤም ከም ዝድግፍ ተዛሪቡ ነይሩ እዩ። ኣብቲ መግለጺኡ፣ ኤርትራ ንመሰል ርእሰ ውሳነ ህዝቢ ፍልስጤም፣ ከምኡውን ምምስራት ናጻን ልኡላዊትን ሃገረ ፍልስጤም ንነዊሕ እዋን ዝጸንሓ ደገፍ ደጊማ ተረጋግጽ ኢሉ ነይሩ እዩ። ድሕሪኡ እውን እንተኾነ፣ ኤርትራ ንፍልስጤም ከም ሃገር ኣፍልጦ ኣይሃበታን። ብዛዕባ እቲ ብሚኒስትሪ ወጻኢ ጉዳያት ዝቐረበ ክልተ ሃገራት ኣይንድግፍን፣ ድሒሩ ድማ ባዕሉ ኣብ መግለጺኡ ዝሃቦ ሃገረ ፍልስጤም ንድግፍ ኢና ዝብል ተጋራጫዊ መግለጺ ብዝምልከት ድማ፣ ኣብ ብቕዓትን ኣካይዳን ውድባት ፍልስጤም ዘለዎ ዕቃበታት ብምግላጽ፣ እቲ ክልተ ሃገራት ክህልዋ ዝብል ስምምዕ ኦስሎ ዕንቅፋት ከም ዝኾነን ዝተበታተኸ ዞባታት ፍልስጤም ሃገር ከቕውም ከም ዘይክእልን እዩ ኣመልኪቱ። ነቲ ብፕሬዚደንት ማሕሙድ ዓባስ ዝምራሕ ምምሕዳር ፍልስጤም ኣብ ውድብ ሕቡራት ሃገራት ኣባልነት ይኹን ኣፍልጦ ሃገርነት ንምርካብ ዝገብሮ ጎስጓስ እውን ካብ ንህዝባዊ ሃልኪ ዝሓልፍ ኣይኮነን ክብል እውን ኣናኢስዎ ነይሩ እዩ። ኤርትራ ዋላ እውን ተጋራጫዊ መግለጺታት ትሃብ፣ እዚ ንፍልስጤም ከም ሃገር ኣፍልጦ ዘይምሃብ ግን ካብቲ ፍልስጤም ኣብ ግዜ ቃልሲ ኤርትራ ምስ ደርጊ ዝወገነቶ ዝብገስ ከም ዝኾነ ግን ብዙሓት ተንተንቲ ይገልጹ። ፕሬዚደንት ኢሳያስ እውን ባዕሉ ኣብ ሓደ ቃለ መሕተት ብቓልዕ ተዛሪቡሉ ነይሩ እዩ። ኣብ 2010 ምስዚ ዛዕባ ዝዛመድ ካብ ሽወደናዊ ጋዜጠኛ ዶናልድ ቦስተን ሕቶ ቀሪቡሉ ዝነበረ ኮይኑ፣ እቲ ቃለ መሕተት ንሃለዋትን ኩነታትን እቲ ክሳብ ሕጂ ኣብ ማሕዩር ከም ዘሎ ዝግለጽ ኤርትራዊ ሽወደናዊ ጋዜጠኛ ዳዊት ኢሳቅ ንምፍላጥ ነቒሉ እኳ እንተነበረ፣ ብዛዕባ ፍልስጤምን ኤርትራ ንፍልስጤም ከም ሃገር ኣፍልጦ ዘይምሃባን እውን ሕቶ ቀሪቡሉ ነይሩ እዩ። እቲ ጋዜጠኛ ንኢሳያስ ከምዚ ክብል እዩ ሓቲትዎ፣ "ኤርትራ ምስ እስራኤል ዘለዋ ርክብ እንታይ እዩ?" ኢልዎ። ኢሳያስ ክምልስ እንከሎ ድማ "ፍጹም ንቡር እዩ" ድሕሪ ምባል፣ እቲ ጋዜጠኛ "እስራኤል ኣብ ኤርትራ ወተሃደራዊ መዓስከራት ከም ዘለዋ ይግለጽ" ዝብል ሕቶ ኣቕረበሉ። ኢሳያስ ድማ "ኣይፋል፣ እዚ ሓቂ ኣይኮነን፣ ኣብዚ ግን ኤምባሲ ኣለዎም፣ ንበዓል መዚ ፍልስጤም ድማ ኣፍልጦ ኣይንህቦን ኢና። እስራኤል ሃገር የድልያ እዩ፣ ነዚ ኸኣ ክነኽብሮ ይግባእ። ፍልስጤማውያን እውን ክብሪ ዘለዎ ናብራ ክህልዎም ኣለዎ። እዚ ግን ኣብ ምዕራባዊ ገማግም ይኹን ኣብ ቃዛ ክኸውን ኣይክእልን እዩ። እቲ ክልተ ሃገራት ዝብል መፍትሒ ሓሳብ ፈጺሙ ኣይሰርሕን እዩ። እዚ ሰባት ንምዕሻው ጥራይ እዩ ኣብ ጥቕሚ ዝውዕል" ብምባል ግብረ መልሲ ሂቡ። ንሱ ቀጺሉ፣ እቲ እስራኤላውያንን ፍልስጤማውያንን ኣብ ሓደ ሃገር ክነብሩ ዝብል ሓሳብ እውን ንብዙሕ ምኽንያታት ፈጺሙ ክኸውን ዝኽእል ኣይኮነን ኢሉ ክዛረበሉ እንከሎ፣ ሓደ ክሰርሕ ዝኽእል ኣማራጺ ግን ስግር ዮርዳኖስ ዝብል ሓሳብ እዩ ኣቕሪቡ። እቲ ንሱ ዘቕረቦ ሓሳብ ከኣ፣ እስራኤል ንበይና ክትነብር ትኽእል እያ፣ ህዝብታት ፍልስጤምን ዮርዳኖስን ድማ ተኣኪቦም ናይ ገዛእ ርእሶም ሃገር ክፈጥሩ ይኽእሉ ብምባል እዩ መሊሱ። ብጀካ እዚ እውን ኢሳያስ ኣብ ግብጺ ኣብ 90ታት ምስ መራሒ ፍልስጤም ዝነበረ ያስር ዓራፋት ተራኺቡ ከም ዝነበረን፣ ብዛዕባ እቲ ንሱ ዝመርሖ፣ ማለት ያስር ዓራፋት ዝመርሖ ምንቅስቓስ ምስ ደርጊ ምውጋኑ ከም ዝተዛረቦን፣ ያስር ዓራፋት ግን ናብ ዘለፋ ሓሊፉ እስራኤል ጎይተትኩም እዮም ከም ዝበሎን፣ ነዚ ዘለፋ ኸኣ ሸለል ከም ዝበሎን እዩ ተዛሪቡ። ብዛዕባ ፍልስጤም ኢሳያስ ብጀካ እዚ ምስዛ ሽወደናዊት ማዕከን ዝገበሮ ቃለ መሕተት፣ ምስ ኤርቲቪ ገይርዎ ኣብ ዝፈልጥ ቃለ መሕተት እውን፣ ቃዛ ንግብጺ፣ ምዕራባዊ ገማግም ናብ ዮርዳኖስ ምሕዋስ ዝሓሸ ኣማራጺ ንፍልስጤማውያን ምዃኑ እዩ ገሊጹ ዝነበረ። እዚ ርእይቶ ናይ ኢሳያስ፣ ከምኡ ድማ ቅድሚ ናጽነት ኤርትራ ፍልስጤም ከም ሃገር ኣፍልጦ ንምርካብ ያስር ዓራፋት ኣብ ዝገበሮ ዝነበረ ጎስጓስ፣ ደገፍ ኢትዮጵያን ሕብረት ሶቭየትን ንምርካብ ምስ ሕብረት ሶቭየትን ደርግን ምውጋኑ ተደሪብዎ፣ ኤርትራ ክሳብ ሕጂ መርገጺኣ ኣይቀየረትን ኣላ። ኤርትራ ንፍልስጤም ክሳብ ሕጂ ኣብ ኣፍሪቃ ኣብ ጎኒ ካሜሮን እንኮ ንፍልስጤም ከም ሃገር ኣፍልጦ ዘይሃባ ሃገራት ኮይና እያ ትቕጽል ዘላ። ኣብ ከምዚ ኩነታት እዩ ኸኣ ሕጂ ድሕሪ ኲናት ቃዛ ነቲ ኣስታት 150 ሃገራት ኣፍልጦ ዝሃብኦ ሃገርነት ፍልስጤም ኣርባዕተ ሃገራት ምዕራብ እየን ክጽንበርኦ ተራእየን ዘለዋ። ይኹን እምበር ብዙሓት ተንተንቲ ከም ዝብልዎ ንፍልስጤም ከም ኣፍልጦ ሃገር ምሃብ ንመሰላ ድጋፍ ካብ ምርኣይ ዝሓለፈ ኣብ ባይታ ንመዓልታዊ ህይወት ፍልስጤማውያን ብቐጥታ ክልውጦ ዘለዎ ተኽእሎ ጸቢብ እዮም ዝብሉ። እቲ ምኽንያት ከኣ ብጀካ እቲ ተወሊዑ ዘሎ ኲናትን እስራኤል እትገብሮ ጸቕጥን ኣብ መንጎ ፍልስጤማውያን እውን ውህደት ዘይምህላዉ፣ ብፍላይ ከኣ ኣብ መንጎ ሓማስን ፈታሕን ስምምዕ ዘይምህላዉ፣ ፍልስጤም ትበሃል ሃገር ምስ እትምስረት መን ክመርሓዩ ዝፍለጥ ዘይምዃኑን ካልእ ነቲ ሕቶ ሃገርነት ኣብ ባይታ ተግባራዊ ከይከውን ዘዕንቅጽ ብድሆ ምዃኑ እዩ ዝግለጽ። ከም ዝፍለጥ ሓማስ ጥሩፍ እስላማዊ ኣረኣእያ ዘለዎ ጉጅለ ኮይኑ፣ ንእስራኤል ከኣ ከም ሃገር ኣፍልጦ ኣይህባን እዩ። ፈታሕ ግን ካብ ሓማስ ዝተፈልየ ኣረኣእያ ዘለዎ፣ ብስምምዓት ኦስሎ ድማ ንእስራኤል ከም ሃገር ኣፍልጦ ክህብ ድሉው ዝኾነ ጉጅለ እዩ። ኣብ 2006 ድሕሪ ዝተገብረ ምርጫ ፍልስጤም ከኣ ሓማስ ዝለዓለ ወናብር ናይ ባይቶ ኣብ ዝረኸበሉ እዋን ንኣባላት ፋታሕ ኣብ ቃዛ ክሳብ ህይወቶም ዘስኣነ መጥቃዕትታት ክፍጽመሎም ተራእዩ ነይሩ እዩ። ካብቲ እዋን እቲ ኣትሒዙ ድማ እዩ ቃዛ ብሓማስ ክትምራሕ እንከላ፣ ፈታሕ ድማ ኣብ ምዕራባዊ ገማግም ዝተሓጽረ። እዚ ሕጂ ዘሎ ኲናት ካብ ዝጅምር ከኣ ፈታሕ ሓማስ ካብ ፖለቲካዊ ህይወት ፍልስጤም ክእለን ብረቱ ከውርድን ጻውዒት ከቕርብ ተራእዩ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።